ሰሌዳ። ሰሌዳ ኢንተርቴይንመንት። እዛ ተደጋጋሚ ደጋጊሙ ልበይ ከድሚ ኣውያት ውሽጠይ እዝኒ ክትርቢ ሰብ ዶ የለን ቃንዛይ ዝሰሚ ኣፍንጫ ክህረም ዓይኒ እንድዩ ዝነብር ስጋ ተወደቐይ ሓመድ ሒዙ ትስእ ዓለም ኮ ከንቱ እያ ህይወት ድማ ባዶ ኣነ ዝስከሞ ሓወይ ምስ ዘይከብዶ። ኣንታ ወዲ፣ እዚ ኣርእስቲ ምልዓልን ዘይምልዓልን ዘድልዮ ጉዳይ ኣይኮነን። ንስኻ ዶ ጉዳይ ቀጻልነት ወለዶይ ተኾሊፈ ኢልካ ትዛረብ ኣለኻ? ቀጻልነት ናይ ሓንቲ ሃገር ከኣኒ ኣብ ህላወ ዜጋታታ እዩ ዝምርኮስ። ኣሽሓት ኣሕዋትና ኣብ ሊብያ እንዳተሳቐዩን እንዳተቐትሉን፣ ሕጂ መርዓ ተራእየካ? መርዓ ግዜኡ ኣይኮነን ሕጂ። ስምዓኒ፣ ከም ደቂ ሓንቲ ዜጋታት መጠን ንስኻን ክንተሓጋገዝን ክንደጋገፍን ግቡእና ይመስለኒ። ደሓር ከኣ ንስኻ ስሕሎ ዘይብልካ ክንደይ ወዲ ዜጋ ኣሎ ብደገ ዝቕመጥ። ነብሱን ከብዱን ገዲፉ ንሃገሩን ህዝቡን ክሕግዝ ዘሕልፎ ግዜ። ደሓር ከኣስ መርዓ ግዜ ይኮነ ደሞ ኣቲ ኣኽለ እንታይ ደብልስ ትብለኒስ፣ ኣብዚ ሕጂ ሰዓት እዚ ወለድና ዘይዛቢነት ከመይ ጌርና ናተይን ናትካን ወለዶናን ክዓብን ክቕጽልን ዝኽእል? ብዝኾነ ግን ኣይትሓዘለይ። ውይ፣ እምበኣር ኣደውልኒ ኢልካ ለሚንካስ ነዚኣ ንክትገብር ኢኻ? ኣቐዲመ እውን እኮ እዝን ወዲ ከምዝን ስለ ዘይፈቱ እየ ሞባይል ምሃብ ኣይፈቱን ኢለ ከሊኤካ ዝነበርኩ። ብዝኾነ እንታይ ኢኻ ደሊኻ? እንታይ ዝሰምዓካ? ሰብ ኣይክሰርኒ። ጽቡቕ ጌርክለይ ከተብቅዕስ እንታይ ኮንኪ ስምኪ ከይሃብክኒ ከይድኪ? ክትፈልጥ ንጸገም ብጸገም ክትገልጾ መሊሱ ጸገም እዩ። ድሓር ከኣ ወላ ሓንቲ ክፍኣትን ጸገምን የብለይን። ኩሉ ክፍኣትን ጸገምን ኣባኻ እዩ ዝምርኮስ። ኩሉ ብሰንክኻ እዩ። ኡፍ፣ ተመስገን ፈጣሪ። እንኳዕ እቲ ጸገም ኣባይ ምዃኑ ነገርክኒ። ክትፈልጢ ግን ራኪ፣ ኣባይን ኣባኽን ዝፈላሊ ጸገም ንዓይ ከም ዘይብለይ ኣነ ጽቡቕ ገይረ እፈልጥ እየ። ካልእ ንዓይን ንዓኽን ከፈላልየና ወይ ከባእሰና ዝኽእል ነገር ተልዩ ግን በጃኺ ንገርኒ። ክሳብ ክንዲ እባ ተራር ኣይትኾኒ። ኣፍቂረኪ እንተ ዝብለክስ እንታይ ምደገምኪ ማለት እዩ? ከምኡ ማለተይ ኣይኮንኩን። ግን ንኻልኣይ ግዜ ኣብ ሓንቲ ታክሲ ካብ ተራኸብናሲ ዘይንላለ ንምባል እየ እምበር ካልእ ማለት ኣይኮንኩን። እንታይ ድዩ መሲልካ? ኣነ ኸዓ ከምዚ ውሑዳት መጽሓፍቲ ምንባብን ውሱናት ሰባት ምፍላጥን እዩ ደስ ዝብለኒ። ኦኬ፣ ምህርቲ ኢኺ ማለት እዩ። ዓቕሚ ነብሰይ ብዙሓት ምሁራት ሰባት ከኣ እፈልጥ እየ። ክሳብ ክንዲ እባ ተራር ኣይትኾኒ። ኣፍቂረኪ እንተ ዝብለክስ እንታይ ምደገምኪ ማለት እዩ? ማዓረይ፣ ዘመናዊ ልቢ ተዓደለትንን። ናይ ቅድሚ ልደተ ክርስቶስ ዝኾነ ኣተሓሳስባ ግን ኣለኪ። ክሓተካ። ከመይ ማለትካ ኢኹም ኢልካኒ? ክትነግረኒ ትኽእል? እንታይ ደኣ ሰንቢድኪ? ንስኺ ብኸመይ ዲኺ ዘበናዊ ልቢ ተዓደልክኒ ኢልክኒ? ኣነ ዝበልኩኻ ደኣ ብሩህ እንድዩ። እንታይ እሞ መብርሂ ደሊኻሉ? ማለተይ ሓንቲ ሰበይቲ ኣብ ኤውሮጳ፣ ሓንቲ ሰበይቲ ኣብ ኣፍሪቃ ትህልወካ ትኽእል እያ ማለት እዩ። ካብ ወጻኢ ሃገር እኮ ኣይመጻኹን። ኣብዚ ዓዲ እየ ዝነብር። ዋ፣ ኩሉ ሓደ። ኣብዚ ኸኣ ሓንቲ ላፍቶ፣ ሓንቲ ኸኣ መጋነኛ ትህልወካ። ወይ እዛ ጓል። ንዕባ ፖለቲካ ኣይትዛረቢ። ሶሪ፣ ናብ ካልእ ኣይተብሎ። ኣነ እኮ ጉዳይ ሃገር ኣይተዛረብኩን። እዋ፣ ስም ናይ ሓንቲ ሃገር ኣልዒልካ ብዛዕባ ሃገራት ስለ ዝተዛረብካ ጥራይ ኣይኮነን ፖለቲካ። ኣንጻር ክልተ ጾታ ኣልዒልካ እሞ ኸኣ ወገን ናይቲ ሓደ ኮንካ ክትዛረብ ከለኻ ካብዚ ዝዓቢ ፖለቲካ የለን። እዛ ጉዳይ ትገደፍና ይሓሸና። ሆ፣ ብዝኾነ ራሄል እበሃል። ንዘልዓልካዮ ኣርእስቲ ክትምልሰለይ ግን ተስፋ እገብር። ሕጂ ገዛውተይ በጺሐ እንድየ፣ ድሓር መዓልቲ ሽወይ ተደዋዊልና ክነዕልል። ቴሌፎን ክትህብኒ ሕጂ? እሺ፣ 09። 09። ኦኬ፣ ራሄል፣ እሺ፣ ድሓር ክድውለልኪ። እሺ፣ ማዓረይ። እሺ፣ ራሄል። ወራጅ ብራዘር። ንኺድ ኣባ። ሓመድ ሒዙ ትስእ ዓለም ኮ ከንቱ እያ ህይወት ድማ ባዶ ኣነ ዝስእ። ስምኦን ሓወይ፣ ማዕረ ክንድዚ ድየ ኣቖጢዐካን የሕሪቐካን? ብዝኾነ ሕጂ ተሓዘለይ ስምኦን ሓወይ። ሕጂ ግን ሓደ ነገር ክትሕግዘኒ ደልየ ኣለኹ። እዚ እኮ ብዙሕ ዘሕርቕ ነገር የብሉን። ግን ናትካ ሓሳባት ኣንጻር ድሌታተይ ስለ ዝነበረ እዩ ኣቐየሙኒ ወይ ከዓ ኣሕሪቕኒ ክኸውን ዝኽእል። እንታይ እየ ክሕግዘካ ኢልካ ዘለኻ? ክትሕግዘኒ ዶ? ኣብዚ ዓዲ ምህላውና ኣይተረፈና። ስደት ከኣ ከርተት የብለና ኣሎ። ሕጂ ግን ሓንቲ ዝፈልጣ ጓል ኣላ እሞ፣ እታ ጓል ኣዝዩ ከቢድ ጸገም ኣለዋ። ኣነን ንስኻን ከይድና እቲ ጸገም ክፍታሕ ከም ዘይክእል ከቢድ ምዃኑ ከነረድኣ። ብዝያዳ ከኣ እስኻ ልዕሊ ኣፍልጦ ስለ ዘለካ ከተረድኣለይ ትኽእል ኢኻ ኢለ። ስምዓኒ ሃይለማርያም፣ ኣብ ኤርትራ እኮ ተመርዒኻ ከም ዝወለድካ እፈልጥ እየ። ሰበይትኻ ኸ? ኣንታ ስምኦን፣ ብዛዕባ ዝብለካ ዘለኹ እንዶ ግበር። ንሳ ደኣ ፈቲሐያ እንድየ መጺአ። ኦኬ፣ ከምኡ እንተኾይኑ ደሓን ጸገም የብሉን። ሕራይ ነዛ ትብላ ዘለኻ ሰብ እንታይ እዩ ጸገማ? እንታይ እየ ክሕግዘካ ዝኽእል እስከ ንገረኒ። እታ ጓል ኣብዚ ዓዲ ሰብኣያ ኣለዋ። ምስ ሰብኣያ ናይ ሃይማኖት ኣፈላላይ ኣለዎም። ካብቲ ዘሐጉሰካ ነገር ከኣ፣ ስድራኣ ኣይተቐበልዎን። ኣነን ንስኻን ከይድና፣ እዚ ነገር ከቢድ ምዃኑ፣ ክኸውን ከም ዘይክእል ከነረድኣ። ስለዚ መዓስ ይጥዕመካ? ሃይለማርያም፣ ብጣዕሚ ኢኻ ግን ተሕዝን። እዛ ሰብ እዚኣ ሓፍትኻ ኣይኮነትን። ኣብ ክንዲ ሽግራን ጸገማን ተረዳዲእካ ክትሕግዛ ትፍትንሲ፣ በዘላቶ ጸገም ኣሳቢብካስ ናብ ረብሓ ክትቕይሮ ትሓስብ? ሕጅስ ንንጹህ ፍቕሪ ከፍርስ ሓግዘኒ እሞ ኣብ ጎነይ ደው በል ኢኻ ትብለኒ ዘለኻ ንዓይ? እንታይ ዓይነት ሰብ ኢኻ ግን ንስኻ? ኦ፣ ስምኦን፣ በቃ ግደፎ። ጉዳየይ ባዕለይ ክኣኽሎ እየ። ባዕለይ ኣለኹ። ኣነ ግን ገሪምኒ ዘሎስ ከመይ ኢሉ ሕልናኻ ካባኻ ርሒቑ ዘሎ? ኣነ ናብዛ ዓዲ እዚ መምጽኤይ እንታይ ዓይነት ሽግር ኣጓኒፉኒ ከም ዘሎ እኮ ክሳዕ ሕጂ ኮፍ ኢልካ እኮ ብስነ ስርዓት ኣይሓትካንን ዘለኻ። እንታይ ኢለ እሞ ክሓተካ? ኦይ፣ ንስኻ ፍጹም ትርዳእ ሰብ እውን ኣይኮንካን። ዓይኒ እንድዩ ዝነብር ስጋ ተወደቐ ሓመድ ሒዙ ትስእ። ሓቂ ሓይሽ ራሄላ ሓፍተይ፣ እዛ ጉዳይ ማዕረ ክንድዚ ትቕልል ኣይመሰለንን ነይሩ። ደሓር ከኣ ዘበናዊ ልቢ ይተዓደልኪ ምስ በልክኒ እኮ እየ እምነትኪ ምስ ናይ ቀደም ወለድና ተኣሳሲረ ክገልጾ ፈቲነ እምበር ብኻልእ እኮ ኣይኮንኩን። ሓቅኻ ኢኻ። ግን እታ ቃል ህይወት ናይ ሓንቲ ዝፈትዋ መሓዛይ ስለ ተዘኻኽረኒ እየ። እዋ፣ እዚኣ ንሳን እሞ እንታይ ዘተኣሳስር ኣለዋ? ከመይ ድዩ ናይ እዛ መሓዛኺ ጸገም? እንታይ መሲልካ? ሓንቲ ብጣዕሚ ኣዝየ ዝፈትዋ መሓዛይ ኣላትኒ። ካብ ሃብታማት ስድራ እያ ተወሊዳ። ኣብ ሱዳን ሰለስተ ግዜ ተኣሲራ። ብዙሕ ስቓይን ከርተትን ሓሊፋ። እዚ ኩሉ ስቓይን ሽግርን ኣሕሊፋ፣ ኣብቲ እፎይ ኢላ ህይወት ክትምስርተሉ፣ ኣብቲ ሓጎሳ ክተስተማቕረሉ ዝግባኣ ግዜ ግን፣ ሓደ ንሓጎሳ ዝጻረር ከቢድ ጸገም ኣጋጢምዋ። ከተደንግጸካ፣ ንስኺ ኣጆኺ በልያ። ደሓር ከኣ ሓደ ንኣምነሉ ግን ከኣ ዘይንሰማማዓሉ ነገር ኣሎ። ከምቲ ንሓንቲ ግራት ከይተለምካ ዘይትዘርኣ፣ እግዚኣብሔር ኣምላኽ ከኣ ቅድሚ ንሕና ምፍጣርና ኣብ ነፍሲ ወከፍ መዓልታት ሕማቕን ጽቡቕን ዘሪኡልና እዩ። ንሕና ግን እንድዒ፣ ኣብ ክንዲ ከምኡ ምዃኖም ኣሚንና ንቕበሎም፣ እቲ ናይ ሓጎስን ሰሓቕን ግዜ ወዲእና ኣብቲ ናይ መከራ ግዜ ምስ በጻሕና ብዙሕ ነማርርን ንሓዝንን። ከምኡ ምዃኑ ኣሚንና ክንቅበሎ ጥራሕ እዩ ዘለና። ንስኺ ከኣ ከም መሓዛኺ መጠን ኣጆኺ በልያ። ግን ይገርመካ ምሽ፣ እዚ ኩሉ ስቓይን ሽግርን ኣሕሊፋ ኣብቲ ሓጎሳ ክተስተማቕረሉ ዝጀመረት ግዜ እኳ እዩ እዚ ነገራት ዘጋጥማ ዘሎ። እንታይ መሲልካ? ሓደ ብጣዕሚ ተፍቅሮ ዓርኪ ኣለዋ። ንሱ እውን ብጣዕሚ እዩ ዘፍቅራ። ስድራ ቤታ ግን ነዚ ናይ ክልቲኦም ፍቕሪ ክቕጽል ይቃወሙ ኣለዉ። ሓቂ ዘረባ ናይ ስድራኣ ተቃውሞ ገዲፋ ምስኡ ንክትነብር ክትውስን ሓሲባ ነይራ። ኦኬ። ግን ኣጋጣሚ እቲ ወዲ ክሕስዋን ባህርያቱ ክቕይርን ጀሚሩ። ከመይ ማለት? ምኽንያት መቐየሪኡ እንታይ መሲልካ? ኦኬ። ናይ ሃይማኖት ፍልልይ ኣለዎም። ስለዚ ሰብ እዚ ኸኣ ብሰንኪ ሃይማኖት እዩ ባህሪኡ ዝቕየር ዘሎ። ስለዚ ነዛ መሓዛይ እንታይ ምመኸርካያ? እንታይ ትብሊ ጓለይ? ከተደንግጸካ ብጣዕሚ። ኣነስ ነፍቃሪኣ ክትከስሮ የብላን እየ ዝብል። ኣነ እውን ከምኡ እየ ዝብል። ግን ሕራይ ካልእ ከ? ማለተይ እንታይ ክትገብር ኣለዋ ኢልካ ክትሓስብ? እንታይ ምበልካያ? ሓቂ ሓይሽ ጉዳይ ከቢድ እዩ። ኩሉ ሰብ በርኣያ ስላሴ ከም ዝተፈጠረ መቸም ኩላህና ንሰማማዓሉ ሓቂ እዩ። ከም ሰብ ኣነ ክዛረብ እንድሕር ኮይነ እውን ካብ ሃይማኖት ዘለዎም ስድራ ዝተፈጠረ እምበር ምስ ሃይማኖት ዝተፈጠረ ሰብ የለን። ደሓር ከኣ ከምቲ ዓንተቦይ ኣቐዲመ ዝበልኩኺ፣ እዛ ሰብ እዚኣ ቅድሚ ንሳ ምፍጣራ ናታ ህያብ ክኸውን ኣቐዲሙ ዘዳለወላ እግዚኣብሄር ኢለ ዝኣምን። ኩሉ ነገር ገዲፋስ ምስ ኣፍቃሪኣ ተትውስን ምበልኩ ኣነ ከም ኣነ ማለት እዩ። ሓቅኻ ኢኻ። ኣይገርመካን? ኣቐዲምካ ከምዚ መሰልካኒ ነይርካ። ምስዛ መሓዘይ ዝበልኩኻ ከላለየካ እየ። ምኽንያቱ ይርድኣኒ ኣሎ፣ ብዙሕ ነገራት ኣብ ህይወታ ክትሕግዛ ከም ትኽእል። ለካ ሓቂ እዩ፣ መጽሓፍ ብካቨሩ፣ ሰብ በከዳድንኡስ ኣይምዘንን እዩ ክበሃል። ናይ ብሓቂ። ኣብቲ መጀመርታ እካ ሓቂ ሓይሽ ብጣዕሚ ተሪርክኒ ነይርኪ። ሻሎ ዋላ ንኽላለየክስ ዕድል ከሊእኽኒ ነይርኪ። ሃሎ፣ ሽኮር። ልበይ ከድሚ ኣውያት ውሽጠይ እዝኒ ክትርቢ፣ ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ክህረም ዓይኒ እንድዩ ዝነብር፣ ስጋ ተወደቐ። እወ፣ ኣነ ኣብዚ ከም ዘለኺ ዘይፈልጥ። ኣቲ ራሄል፣ ኣነ ደኣ ካብ ሽረ ነጆ ከም ዝመጻኹ እኮ እፈልጥ እየ። ግን ኣብዚ ከባቢ ዘለኹ መሰለኒ። ከመይ? ደሓን ዶ? ደሓን ዲኺ? ደሓን ኣምላኽ መስገን፣ ንሕና ጽቡቕ ኣለና። ኣብዚ ከም ዘለኺ ዘይፈልጥ ከመይ? ደሓን ኣምላኽ መስገን። ደሓን ዲኺ? ደሓን ራሄል። በርበረታት እኮ መጺኣትኒ፣ ሓቂ ከይትርስዕኒ ደሃይ ደይ ትገብሪ። ገለ ዓይነት ሰብኣይ ሒዝክላ ከም ዘይሓትነይ ንግር ኣቢላትኒ እያ። ኣንቲ ራሄል ሓፍተይ፣ ካብ ሱዳን ናብዚ ከም ዝመጻኻ ደኣ ሰሚዐ እንድየ። ማለት ሓትነይ ደዊላ ነጊራትኒ ነይራ። መምጽኢ ምኽንያት እውን ሰሚዐ። ብጣዕሚ ተሻቒለ ራሄለይ። ሕማቕ ተሰሚዕኒ በቃ። ኣቲ ራሄለይ፣ ስለምንታይ ኢኺ? ማለት ቤተሰብ፣ ስድራ ተዘይፈትዮሞ ኩሉ ነገር በቃ ምሻሎ ትሩፍ እዩ። ኣሕዋትኪ ዘይሕጎስሉ ነገር ስለምንታይ ኢኺ ትገብሪ ዘለኺ? ብዓብዩ ከኣ ሃይማኖትና ዘየፍቅዶ ነገር ምግባርስ እንድዒ ኣነስ ጽቡቕ ኮይኑ ይስምዓኒ። ይቕሬታ ግበርለይ ህያብ። ሎማዓንቲ ስለ ዝተራኸብና እየ ስቕ ኢለ ክሰምዓኪ ጸኒሐ። ደሓር ከኣ ይሂ ንስኽስ ኣብ ስደት ኮንኪ ደይኮንኪ ሰብኣይ ሓቒፍኪ ትሓድሪ ዘለኺ? ወይስ ኣቦኽን ኣዴኽን ኣብ ለምለም ዳስ መሪቖም ኣፋንዮምኺ እዮም? ከምኡ ድዩ ኮይኑ? ስለምንታይ ሰብ ግን ኣብ ዘይናቱ ህይወት ክወራዘ ድፍትን? ስለምንታይ ከ ኣብ ደይናትኪ ህይወት ትወራዘዪ ዘለኺ? ራሄለይ፣ ከምኡ ኣይኮነን። ናተይን ናትክን በበይኑ እዩ፣ ይፈላለ እዩ። ኣነ ከምኡ ማለተይ ኣይኮንኩን። ግን እንታይ ከም ማዕረ ክንድዚ ጸርጸር ዘብለኪ ዘሎ? ኣነ እኮ ከም ሓፍተይ መጠን እየ ዝዛረበኪ ራሄለይ። ንመጀመርያ ግዜ ስለ ዝተራኸብና እየ ጽን ኢለ ሰሚዐኪ። ሕጂ ግን ገድፈኪ። ሙሴ ሓወይ፣ ከመይ ዲኻ ሓጒስካኒ ዘለኻ? እንኳዕ ጥራይ ምስኣ ጽቡቕ ዝምድና መስረትካ እምበር፣ ካብ ሕጂ በቃ እኸለ። ኡፍ፣ ሕጂ ሎማዓንቲ ኣብ ዝኾነ ባር ኬድና ግድን ክንጨርም ኢና። እዚ ጉዳይና ቀልጢፈ እንተ ደኣ ወዲእኻ፣ ኣብ ዓዲ ምስ ተመለስኩ ፕሮሰስ ክገብረልካ እየ። ካላ በጃኻ ኢለካ፣ ናይ ኣየር ቲኬት ዝኸውን መሳፈሪ ጥራይ ሃበኒ እምበር፣ ኣነ ስደተይ ከሕጽሮ ዓደይ ክምለስ እየ ዝደሊ። ነዘን በጻብዕቲ ዝቑጸራ ዕድሜና ክንደይ ሻዕ ብናፍቖት እናተሓመስና ክንሓልፈን ኢልካና። እዚ ደኣ ትጽቢት ኩሉ ኤርትራዊ እኳ እዩ። ኣጆኻ፣ እዚ ኩሉ ነገር ክሓልፍ እዩ። ውሉድ ምስ ወላዲ፣ ኣቦ ምስ ወዱ፣ ንተሓቖፈሉን ንስሕቐሉን ግዜ ይመጽእ እዩ። ጥራይ ንስኻ ኣይትጨናነቕ። ንሱስ ሓቅኻ። ግን ንሕና ኤርትራውያን እቲ ብጓና ዝወርደና ዘሎ ፈተና ከይኣክል፣ ብዙሓት ምስሉያት ኤርትራውያን ኢና በሃልቲ፣ ነቲ ካብ ትምህርቲ ተኾሊፉ ኣብ ፈቐዶ ስደት ዝነብር ዘሎ ንእሽተይ መንእሰይ፣ ዘይከውን ታሪኽ ዓምጺጾም ኣብ ርእሱ የሕድርሉ ምህላዉ ጥራይ እዩ ዘሕዝነካ። በቃ፣ ብኣውራጃን ናይ ኣውራጃን ዓዳውነትን ሓላፍነት ከም ዝስከም ከም ዝገብርዎ ዘለዉ። ብዝያዳ ከኣ እዞም ኣብ ምዕቡል ሃገር ኣለና ትብሉ ከፊኦምና። ክላ በጃኻ፣ ንሕና እውን ኣይነፋዕናን። ፌስቡክ ኢሉ ካብ ዝመጽእ፣ ኣብ ፌስቡክ ዝልጠፍ ፖለቲካ ከነንብብ፣ ፖስት ክንብል፣ ኮመንት ክንጽሕፍ እኮ እሱራት ናይ ፌስቡክ ኮይና ተቐይርና ዘለና። ኣታ ናይ ገሊኦምስ ብጣዕሚ እዩ ዘሕዝነካ። ኣውራጃና ዶ ዞባና ዶ ክብሉ ከለዉ ብጣዕሚ እኮ ኢኻ ትሓፍረሎም። እዛ ሃገር ብዓባያ ቤቶም ምዃና ዘንጊዖም ብዛዕባ እታ ብኣርባዕተ ኣንጎሎ ተሰሪሓ ዘላ ገዝኦም ከም ዝሓስቡ። ሕጂ ንግደፎ ጭንቀት ወዲ ገለመለ ገለ ንእለዮ። ንኺድ ናብቲ ዝበልኩኻ ባር ኬድና ንዘናጋዕ። ኦኬ፣ እንዲያውም ንዓና ሓባ ሓባ ኣለና ወሲድካ እምበር ዝኹሉ ሻቒልና ደኣ። ደጋጊሙ ልበይ ከድሚ። ህዋ፣ ራሄል ሓብተይ፣ እንታይ ኮንኪ ኣለኺ? ሎማዓንቲ ገጽኪ ጠቕላላ ደስ ኣይበለንን። እንታይ ፈሊጠ ኢልካኒ ኢኻ ወደይ? ራእይ እሞ፣ መፍትሕ ረኺበ እንተበልኩ ዝገደደ ኩሉ ነገር ክዕጸወኒ። ኣታ ኣነ ሓወይ፣ ኣነስ ናብ ኣቦ ቀሺ ዶ ክኸይድ? ማለት ዝኾነ መፍትሒ ነገር እንተማኸሩኒ። እዋ፣ ራሄል፣ እዚ ጉዳይ እኮ ቀሊል ኣይኮነን። ናብ ኣባ ቀሺ ክትከዲ እንተ ደኣ ኾንኪ ከኣ እሞ፣ ነቲ ወዲ ከም ዘይከውን ነጊርኪ ንንስሓ ጥራይ ኢኺ ክትከድዮ ዘለኪ። ደሓር ከኣ ንኣባ ቀሺ እንታይ ገበረ ኣብ ፈተነ ትእትዊ። ኣታ ኣነ ሓወይ፣ ኣነ ንስኻን ዓለማውያን ኢና። ወላ ሓንቲ ንፈልጦ ነገር የብልናን። ኣቦ ቀሺ ግን ምስኡ ምውዳእይ፣ ምናልባት ዝኾነ ነገር ዘይንፈልጦ ነገር ተመኸሩኒ ተነገሩኒ ኢለ እኮ እየ። እዋ፣ ራሄል፣ ኣብ ትሕቲ ፈጣሪ ናተይን ናትክን ጓሳ ካህን እዩ። ሓደ ጓሳ እኳ በጊዑ ካብ ደምቢኣ ተባሪራ ናብ ካልእ ክትከይድ ከላ ይመልሳ እምበር ስቕ ኢሉ ከም ዘይሪኣ ትፈልጢ ኢኺ። ሃይ፣ እንታይ እሞ ጸገም ኣለዎ እንተኸደት? ዘይናብ ከም ኣባጊዓ ትኸይድ ዘላ። ራሄል፣ ንሳተን ናተን ካልእ ጓሳ ኣለወን። ናይ ገዛኹም ብዕራይ ናትኩም ናይ እንዳ ሓወቦኽን ክኸውን ይኽእል። በቃ ናትኩም ጥራይ እዩ። ንስኺ ኸኣ ናይ ኣባ ቀሺ ጥራይ ክትኮኒ ዘለኪ። ነቲ ወዲ ኸኣ ከም ዘይከውን ንገርዮ። መኪና ተቐቢለካ ሻርክ ተግብረለ። ባእሲ እግሪ ይኹን ስሙ ክዳውንትኻ ገለኻ ቀያይርካ። ምስ መዓልቲ መኪና ክብል ብርሃት ሞይታ ገለ ብኸመይ ይቐይርካ? ደሓን ኢኻ ኣይደንጎኻን? ስማዕ እንዶ ክሓተካ፣ እዛ ሰብ እዚኣ ተተዛረብካያ ወይ ተሓተትካያስ እንታይ ኢላ እያ ትምልሰልካ? ንዓይ እውን ፈጺሙ ክርድኣኒ ኣይከኣለን። እዛ ጓል ኣዝያ ኣዝያ ሓያል ምስጢራዊትን ሰብ እያ። ብወገን መሓዛኣ ግን ሓደ ዓቢ ጸገም ኣጋጢሙ ከም ዘሎ ነጊራትኒ ኣላ። መሓዛኣ ጸገም ተጓነፋ እሞ ኣባይ ናብኣን ስለምንታይ ጸገም ይፍጠር ኣሎ? እንታይ እሞ ክብል እየ? ገሊአን ኣዋልድ ከኣ ዋላ ጸገም ናይ መሓዘአን ድዩ ዘቕንአን? ሰበይትኻ ከኣ ዋላ ቀኒኣ ትኸውን መን ፈሊጥዋ ኢልካ ኢኻ። ናይ መሓዛኣስ ሕራይ ወረ ዝኾነ ይኹን እሳ ክቆርብ ሕራይ እንታይ እያ ትብል? ስምኦን፣ ንዓባ ኣይትሃወኽ። እዛ ሰብ እዚኣ እኮ ከም ማንም ፈላጢ እያ እምበር ብኣኻ ከም ዝተላእኩ ኣይትፈልጥን እያ። ብኣኻ ከም ዝተላእኩ ተፈሊጣ ከኣ እሞ ዝኸፍአ ነገር ክመጽእ እዩ። ምኽንያቱ ጽቡቅ ጌርና ተላሊና ክሳብ ዘይቀጸልና ከኣ ኣነ ንዓኻን ንዓኣን ከራኽብ ዘይክእል ነገር ክሓታ ኣይክእልን እየ። ቁሩብ ግዜ ክወስድ ክኽእል ኣለኒ። ኣነ ከም ዝለኣኽኩኻ እንተ ደኣ ፈሊጣ፣ ምሳኣ ዘለካ ርክብ ቀልጢፋ ክትዓጽዎ ትኽእል እያ። ንስኻ ክሳብቲ ኣብ ድሌትካን ሓሳባትካን ትበጽሕ፣ ምስዛ ሰብ እዚኣ ዘለካ ርክብ ከመይ ጌርካ ኣብ ዓቢ ነገር ከም ዝበጽሕ ክትሓስብ ጥራይ እዩ ዘለካ። ድሓር ኣብ ጽቡቕ መስመር ምስ መጻኻ ከመይ ጌርካ ሕቶኻ ትጅምር፣ ብኸመይ መገዲ ናብ ጉዳይና ንኣቱ ከኣ ኣዚና ንሓስበሉ። እታ መሓዛኣ ዝበልካያ ሰብ እሞ እንታይ ዓይነት ጸገም እዩ ኣጓኒፍዋ? ኣብዚ ዓዲ ክሕግዛ ዝኽእል ወይ ዝኾነ ሓው ሓፍቲ የብላን ድዩ? እንታይ እዋን እያ ከተመሓዝያ በጃኻ ኢለካ? እታ መሓዛ ኣብ ሱዳን ከም ትቕመጥ እያ ነጊራትኒ። ድሓር ከኣ እንታይ ዓይነት ሰብ ትላለ እምበር፣ ምስ ሰብ ንኽትላለ እኮ ግዜ ይወስደልካን እዩ። ኣነ ንስኻ ናብ ሓንቲ ሰዓት ዘይትኣክል ኮይና ተላሊና ኣብዚ በጺሕና ዘለና። ሄሎ ራሄላ። ጽቡቕ፣ ከመይ ከ? ቤላ ኣምላኽ ይመስገን። ኦኬ፣ ክዛወር እየ ደሓን፣ ክድውለልኪ እየ ደሓር። ኣራይ፣ ኣራይ። ዝገርም እዩ። መን እያ ኣንታ? ንሳ ድያ? ንሳ ደዊላ ጸኒሓ። ኦሆ፣ ኣዝዩ ደስ ዝብል ኣጋጣሚ እዩ። ልበይ ከድሚ ኣውያት ውሽጠይ እዝኒ ክትርብሽ ሰብ ዶ የለን ቃንዛይ ዝሰምዕ ኣፍንጫ ክህረም ዓይኒ እንድዩ ዝነብር። ሙሴ ማዕረ ገዛና ዝረኣያ እዚኣ እያ። ኦ፣ ቤላ ዝኾነ ገዛ። እዛ ፈልመት፣ እዚ ኸዓ ሃኒ በሃል ሓወይ እዩ። ተላለዩ ኣቦይ ትጋየሽ? ሰላም ዝዓርከይ። ሰላም ዲ? ሰላም ዲ? ደሓን ዲኻ? ቤላ። ዋ፣ ደሓን ዲኹም ደኣ ትኣማመቱ? ትፋለጡ ዲኹም? ኖ፣ ኣይንፋለጥን ኢና። ኣብዚ ከባቢ ገዛውትኻ? ኣይተጋገኻን። ግን ከም ዓዲ ገሊኦም ብዙሕ ከም ከልቢ ገዛ ገዛ ይኣቱን እዩ። ኦ፣ ጋሽ ስምዑ፣ ኣነ ቁርሲ ቡን ኣምፂአ ክመፅእ እየ። ኣዕልሉ ሕራይ፣ ኦኬ፣ ሞሴ፣ ሕራይ። ኣነ ማዕረ ኣይተጋይሾ። ኣለና። መፃኹ። እሺ። ዋ፣ ኣታ ንምዃኑ ክትሓፍር ዲኻ? ወረ ንምዃኑ ገዛ መን መፂኻ ከም ዘለኻ ይርዳእካ ደሎ? ስቕ በል፣ ሎቕማፅ። ንባዕልኻ ገዛ መን መፂኻ ከም ዘለኻ ፍለጥ። ኣንታ ዘይሓፍር ድሙስ ሃይለማርያም ስሙር እዩ ዝበሃል? ህወ፣ በል እቲ ምስላ እኳ ኣይተባላሽዎ። ዘይሓፍር ድሙስ ገረማርያም ሽሙ እዩ ዝበሃል። ከላ በጃኻ ስቕ በል። ድሙ ሃይለማርያም ከለኻ እሞ እንታይ ገድሽኒ ገረማርያም ዝበሉ? ህወ፣ ኣነስ ድሙ። ድሙ ወስኸ ደኣ እንታይ ካብ ድሙ መፍለይ ኣለካ? ጽናሕ በል ኣንታ ሎቕማጽ። ደሓን። ደገ እሞ ንውጻእ። ሽዑ ከረኻኽበልካ እየ። ሓሳዊ። እዚ ኩሉ ጸርፍስ ንዓይ? እወ ንዓኻ። ደሓን ጸርፍኻ ክጻወሮ እንድየ። ሕጂ ግን ብኽብረትካ እንከለኻ፣ ምስጢርካ ከየቃላዕኩኻ እንከለኹ ኣብዚ ገዛ ብመን ኢኻ ትፍለጥ? ሓቂ ተዛረብ። ተዘይኮይኑ ከጀርሰካ እየ። ኣታ ሙሴ ሓወይ፣ እንታይ ኾንካ ኢኻ ሕማቕ ትዛረብ? ኣነን ንስኻን እኮ ክንደይ ሕማቕን ጽቡቕን ዝረኣና ቤስት ኣዕሩኽ ኢና። ይኣኽለካ በል። ወዲ 40 ወዲ 20 ደኣ ካብ መዓዝ እዮም ኣዕሩኽ ዝኾኑ? ሕጂ ግን ወይ ሕሳብ ክፈል ወይ ከኣ ስምካ ከጀርሰካ እየ ክትፈልጣ ዘለካ። ኣንታ ሙሴ ሓወይ፣ በጃኻ እዛ ሃይለማርያም ትብል ቃል ከይተምልቖ ሙሴ ሓወይ። በጃኻ ተሓባበረኒ። ጸገም የለን። ክተሓባበረካ እየ። ክተሓባበረካ እንድሕር ኮይነ ግን ሕሳብ ክፈል ዝዓርከይ። ኣንታ ሙሴ፣ ሕሳብ? ሕሳብስ ካባይ ክትወስድ? ናይ ምንታይ ሕሳብ እዩ እዛ? ስምዓኒ፣ ክሕሱ እንድሕር ኮይነ ኣነ ሓሶተይ ዋጋ ክረኽበሉ ክኽእል ኣለኒ። ስተረኒ ትብል ኣለኻ። ክሰትር እንድሕር ኮይነ ከኣ ዋጋ ክፈል። ኣይ፣ ሙሴ፣ ኣብ ከምዚ ተባጺሕና? ግድን እዩ። በቃ በል ደሓን ሙሴ ሓወይ። የሕዋት እንዲና። ብዝኾነ፣ እንታይ፣ ናይ 200 እየን ኦ፣ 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 ጽናሕ። ዋጋ ከፊሎም ስም ዝቐየሩ ኣለዉ እንድዮም? ብኽንደይ ከም ዝቐየሩ ደዊለ ክሓቶም እየ። ዋ፣ ኣንታ ሙሴ፣ ናብ መን ክትድውል? ኣንታ ንዓ ነውሪ እዩ በጃኻ። ንዓባ በቦኻ ኢለካ ሙሴ ሓወይ። ደሓን። ነውሪ እዩ። ሓደ 500 ክለካ፣ ሓደ 500 ኣበል። ኣንታ ሙሴ፣ እሞ ኣነ ሎማዓንቲ ዋላ ሓንቲ የብለይን። ደሓን። እዚአን 200 መሓዘ ናይ ሻሂ ይኾናኻ። ሙሴ ሓወይ። ተፈናነ እንታይ ናይ ሻሂ ዋጋ ሓሶትካ እንድዩ እዚ። ኣንታ ሙሴ፣ ከምኡ ኢና ተባጺሕና። በቃ ሙሴ ሓወይ፣ እዛ ዝበልኩኻ ግን በጃኻ ኢለካ ስተር። ጸገም የለን፣ ጸገም የለን። ተረጋጋ። ኮፍ። ወይ ጉድ፣ ቅኒ ኢለ። ሄሎ። ሰላም ድዩ? ሓራይ፣ መጸካ ኣሎ። ኣውጽእ። ኣታ ከመይ ዝመሰለ ሰብ እዩ? እዋይ፣ እቲ ቆልዓ የምጽኣለይ ኣሎ። ራሄለይ፣ ኣንቲ እንታይ ዘይሰክፍ ነይርኪ? ኣነ ኸኣ ደሓን እየ እኮ ቡና ገለ ብዙሕ ኣይሰትን። ቡና እባ ሻሕሻሕ ክነብል? ኣይ፣ ደሓን እየ፣ ብዙሕ ወልፊ ገለ ከይነበረ እምቲ ራሄል ሓፍተይ። ክቐራርብ ደኣ። ኖ፣ ደሓን፣ ክሳይ ግበር ራሄለይ፣ ክዳውንትኹም መቐያየሪ፣ ኣብ ደገ ውጺእና ሻሂ እንዳሰተና ክንዕልል። ኖ፣ ኖ፣ ኖ። ከምኡ ሓሽ ራሄለይ። ልበይ ከድሚ ኣውያት ውሽጠይ እዝኒ ክትርቢ ሰብ ዶ የለን ቃንዛይ ዝሰሚ። መንቀርሳ እምበር ኮይኑ ኣፍንጫ እንታይ ዓይነት ሰባት እዮም ኣነ ኣይርዳእንን እዩ። ባባ ሃኒባል! ባባ ሃኒባል! ባባ ሃኒባል ከመይ ቀኒኹም? ንቁጥባን በሊዓ ጋሕ በለኒ ቃጣፊ። ትወዲ ሓቦኺ ዲኹም ኢሉ ሊእኽኪ? ኣንቱም ትብሊ ዘለኺ? ደሓን ከርእየኩም። ባባ ሃኒባል ብዛዕባ እንታይ ትዛረቡ ኣለኹም? ሙሴ ደኣ እሞ ንዓይ እንታይ ኢሉ ክልእኸኒ? ተመሊሱ እኳ ደኣ ኣድራሻኹም ሃበኒ ኢሉ እየስ ከሊእኒ። ናይ እንዳ መን ዓርማም እያ በጃኻ ኢለካ እዚኣ? ቁሩብ ትዛረብዮ ዘረባ ይርዳእኪ ኣሎ ድዩ? ንስኽን ወዲ ሓወቦኽን እንታይ እየ ገይረኩም ወረ ቁሩብ ቁሩብ ካብዛ ርእሰይ ክትወርዱ ኣይትኽእሉን? ደሓን ከርእየኩም። እዞም ሰብኣይ ጥዑይ ድዮም? ኣነ መልእኽቲ ከብጽሐሎም እንተመጻኹሲ ኣንጸርጺሮምለይ ዝኸዱ። ኣድልዎም ጉዳዮም ኣብ ክልቲኦም ዘይውድኡ ጉዳይ ረኺበ። ዝሰምዕ ደሃየ ሓወየይ ካባና ናባና እንድያ ህይወት ሳልሳይ እኳ ዘይብልና ፈውሲ ማሕላ ራህዋይ ራህዋኻ ክኸውን ጸበባይ ንዓ ንማቐላ። ባዕሉ ደኣ ግለጸልና ይሃበና እምበር ልቢ። ንሱ ደኣ ጽቡቕ ኣለኺ፣ ግን ከይጸዓርካ ክትዕወት እንተ ደኣ ኾንካ፣ ንጽህናን ሰናይ ተበግሶን ክህልወካ ክኽእል ኣለዎ። ከይጸዓርካ ዝጭበጥ ዓወት እውን እኮ የለን። ግን ካብ ክልቴኹም መን እዩ ቅንዕና ዘይነበሮ? ድሕረ ባይታይ ከም ገለ እዩ በጃኺ ኢለኪ። ተፋቒርካ ፍቑራት ምምሳል ጥራይ እኹል ኣይኮነን። ኣብቲ ተፋቒርካ ትጓዓዘሉ መንገዲ ንጽህናን ቅንዕናን እንተዘይሃልዩካ፣ ካብቲ ውጽኢት ናቱ ትኽፈሎ ነገራት ቀሊል ኣይኮነን። ብኸምኡ እየ ካብ ጉዕዞኻ ሰናይ፣ ቅኑዕን ሰናይ ተበግሶን ክህልወካ ኣለዎ ዝበልኩኺ። ግን እኮ ንጹህ ተመሲልካ ናይ ንጹህ ልቢ ምብዳል እኮ ከቢድ እዩ። እዛ መሓዛይ እውን ክገርመካ ከምዚ ዓይነት ነገር ይጋጢምዋ ነይሩ። ግን ካብ ክልቴኹም ኣብ ፍቕርኹም መን እዩ ንጹህ ዘይነበረ? ባእ፣ ናትና ነገር በጃኺ ኢለኪ ስቕ ኢልኪ። ኣዝዩ ከም ገለ ዋላ ንኽትደግሞ እዩ በቃ ደስ ዘይብለካ። ሕጂ ግን ካልእ ኢና ንርኢ ራሄል ሓብተይ። ሙሴ። ቢራ ኢለ እንተ ደኣ ኮንኪ። ደሓን እየ፣ ክንኸይድ ኣለና፣ ኣነ ግድን። ዋ፣ ክቕባበል የለ፣ ምሽ ክንዕል ጸኒሕና። እዋ፣ ሓቅኻ፣ ደሓን ክድውለልካ እየ ገዛ ኣትየ። ወረ። ኣታ ስሞን ኣብዚ ዲኻ ዘለኻ? መዓስ ዲኻ መጺኻ? ኣይ ራሄል ድያ ኣብዚ ምሳይ ጸኒሓ? ኣነስ ከ እንታይ ኮይና ነፊሳ ከይዳ ገለ? መን ራሄል? ራሄል፣ ራሄል ሰበይትኻ። ራሄል ምሳኻ ጸኒሓ? ናበይ ዲኻ ከይዳ ሕጂ ሓራይ? ዋታይ መፍሪጥ ንዓኻ ሪኣ ኣነ ኸኣ ዘይረኣኹ ክትርእየካ ከላ ንሳ። ራሄል ምሳኻ ጽናሕ ሕጂ ወጸ ትብል ኣለኻ። ሕጂ በቃ በዚኣ ኸይዳ። እሞ ንዓና ይውሰድ ገዛ ተግብር ኣለኻ። ሓሳብ ምኸፈል ንዓና ከመይ ጌርና ገዛ ኸይድና ንረኸብ ሓሳብ ምኸፈል። ንዓና ይምርታ ኢና ክፍል ኣብዚ ደኣ። እሞ ስሙ ንዓና ሓሳብ ምኸፈል ኮፍ ኢና ንዘራረብ። ኮፍ በል ሓንሳብ። ባዕሉ ደኣ ግለጸልና ይሃበና እምበር ልቢ ካባና ናባና እንድዩ። ንምንታይ ኢኻ ናብ ገዛ ክትወስደኒ ዘይደለኻ ዘለኻ? ኣነ ገዛ ክፈልጦ ደልየ ይብለካ ኣለኹ፣ ንዓና ሕጂ ውሰደኒ። ስምኦን፣ ኣነ ክሳብ ሕጂ ብእምነት እየ ዘለኹ። ናብቲ ገዛ ደፊረ ከይወስደካ ኸኣ ኣብቲ ገዛ ደስ ዘይብለኒ ነገር ስለ ዝረኣኹ እየ። ሓራይ እንታይ ደስ ዘይብለካ ነገር ርኢኻ ዘለኻ? እስከ ንገረኒ። ኣታ ስምኦን፣ ኣነ ብጣዕሚ ተሰኪፈካ እምበር ሰበይትኻ ኣብቲ ገዛ ብቐዳማይ ሰብኣይ ጸኒሕኒ። ሙሴ፣ ሓንቲ መዓልቲ ርኢኻ ከምኡ ዓይነት ጥርጣረ ኣብ ልዕሊኻ ክትሕድር ኣይግባኣካን እዩ። ወይ ካልእ ዝረኣኻዮ ዝኾነ ነገር ተልዩካ እንድዒ። እቲ ሰብ ዘመዳ ከም ዘይኮነ ኣነ ጽቡቕ ዝፈልጦ። ምኽንያቱ ብቐረባ ዝፈልጦ ሰብ ናይ ከምኡ ዓይነት ልምዲ ዘለዎ ሰብ እዩ። ተደጋጋሚ ከምኡ ዓይነት ነገራት ዝፍጽም እዩ። እሞ ሞይትካ ደኣ ኣይትብለኒ። ብደውካ ተቐቢርካ ኢኻ ትብለኒ እኮ ዘለካ እዚ። በጃኻ ኢለካ ሕጂ ዝኾነ ዘረባ ክደሊ ኣይደልን እየ፣ ንዓና ገዛ ውሰደኒ። ድርብ ቃንዛ ተደጋጋሚ ደጋጊሙ ልበይ ከድሚ ኣውያት ውሽጠይ እዝኒ ክትርቢ ሰብ ዶ የለን ቃንዛይ ዝሰሚ ኣፍንጫ ዝህረም ዓይኒ እንድዩ ዝነብር ስጋ ተወደቐይ ሓመድ ሒዙ ትስእ ዓለም ኮ ከንቱ እያ ህይወት ድማ ባዶ ኣነ ዝስከሞ ሓወይ ምስ ዘይከብዶ ላላላላላላ ላላላ ኦሆሆ የእዳወይ ዘርጊሐ የማነ ጸጋመይ ከመይ ኢለ ይስእን ሓደ እኳ ዝጭብጥ የእዳወይ ዝሰምዕ ደሃይ። እዋ፣ ሃኒባል፣ እንታይ ክትገብር ናብዚ ቦታ መጺኻ? እንታይ ክትገብር? በጃኻ ኢለካ በይነይ ክኸውን ደሊ ኣለኹ። ኪድ ስራሕካ ግበር፣ መንገድኻ ቀጽል። በጃኻ ግደፈኒ። ኣንቲ ራሄል ሓብተይ፣ ካባኺ ዘይጽበዮ እዚ ናይ ሰነፋት ኣተሓሳስባ። እዛ ትንፋስ እዚኣ እኮ ባዕሉ ዝወስዳን ዘጽንሓን ሓደ እግዚኣብሔር ኣምላኽ ኣሎ። ንምንታይ ከምኡ ትሓስቢ? ካባኺ ዘይጽበዮ ነገር እዚ ራሄል ሓብተይ። ሃኒባል፣ ነዛ ኣብ ጭንቀት ዘላ ነብሰይ ከዕርፋ ደሊ ኣለኹ። ረኣይ እሞ፣ በዚ መልሲ ናይ ወለደይ እንዳተጸበኹ መልሲ ስኢነ። በዚ ኩሉ ነገር ፋሕፋሕ ኢሉኒ። በቃ፣ በቃ፣ በጃኻ ሃኒባል ግደፈኒ። ራሄል ሓብተይ፣ ኣይትዓሽዊ። ህይወት የሕሊፍካ ዕረፍቲ የለን። ደሓር ከኣ ካብ ፍርዲ ናይ እግዚኣብሔር ክትፈትሕ፣ ናይ ሰብ ፍርዲ ክትፈትሕ ይቐልል። ስለዚ በጃኺ ስምዕኒ ራሄል ሓብተይ። ቃንዛይ ዝሰምዕ ኣፍንጫ ዝህረም ዓይኒ እንድዩ ዝነብር ስጋ ተወደቐ ሓመድ ሒዙ። ንዓናይ በጃኻ ኢልካ ዘረባ ግዲፈ ንዓናይ ኣብጽሓኒ። ስምኦን ተረጋጋ፣ ንሓንሳብ ርብል። ንስኻ ንሓንሳብ ኮፍ በል፣ ኣነ ካብ ገዛ ከይደ ክሪአ። ሓወይ ምስ ዘይከብዶ። ፍሉጥ እኮ እዩ። እዚ ሙሴ ዝበሃል ሰብ ናብዛ ገዛ እዚኣ ምስ መጸ፣ እዚ ሽግር እዚ ከም ዝመጸ ክርድኣኒ ነይሩ እዩ። ክሓተካ እንዶ፣ ምስ ሙሴ ኣበይን ብኸመይን ዲኹም ትፋለጡ? ሙሴ? ሙሴ እኮ ሰብ ዝመስል ጋኔን እዩ። ኩሉ ነብሱ ብኽፋእን ተንኮልን ዝተባዕጠ ናይ መጨረሽታ ሕማቕ ሰብ። ሕጂ እውን ኣነ ንሙሴ ጠቕላላ ኣይኣምኖን። ተልእኾ ናይ ሰብኣይኪ ከይህልዎ ተጠንቀቕሉ። ደሓር ከኣ ሰብ ከም ዝሰኣንክስ ንሙሴ ሒዝክዮ ናብዚ ገዛ ትመጺ። እንዴ፣ ብዕትሃነ ሓወይ፣ እምበር ሙሴ ከምኡ ዓይነት ሰብ ኣይመስልን እዩ። ደሓር ከኣ ሕሰቦ እንዶ፣ ውሽጣዊ ክፍኣት ዘለዎ ሰብ፣ ልሳኑ እውን ክፉእ ዘረባ ጥራይ ዘውጽእ። ሙሴ ግን ካብዚ ንብሎ ዘለና ነገራት ነጻ ሰብ ኮይኑ እዩ ዝስምዓኒ። ወይ፣ ደሓን። ናይ ሙሴ ነገር ቀስ ኢሉ ክበርሃልክን ክርድኣክን። ኣብ ሕጂ ግን ገዛ እንተቐየርኪ ሓይሽ ዝብል ርእይቶ ኣለኒ። ስለምንታይ? ገዛ ክርእይዋ ኣሎ፣ ዝኾነ ተልእኾታት ናይ ሰብኣይክን ክህልዎ እውን ስለ ዝኽእል፣ ኣነ ቅልጥፍ ኢልኪ ገዛ እንተትቕይሪ ዝብል ሓሳብ ኣለኒ። እንድዒ ንስኻ ንሓወይ እንተፈሊጠ ኢልካኒ ኢኻ። ሙሴ፣ ከምዚ ዓይነት ተግባራት ክትፍጽም ፈጺመ ኣይተጸበኹኻን እየ። ያኣኸ ምስኪናይ ወዲ ዋላ ሓንቲ ኣበሳ ዘይብሉ ህይወቱ ፋሕ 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 ኣቢልካ። ቻኩር፣ ክትዓርቀኒ ዲኻ መጺኻ ዋላ ክትቆያቆኒ? በቃ ተጋግየ። ዋ፣ እንታይ ኻ ንጌጋ መሊስካ ብጌጋ ተራብሖ ዘለኻ? ኣነ ተጋግየ፣ ሃይለማርያም ተጋግዩ፣ ኩላትና ተጋጊና። ዋ፣ ኩላና ጉጉያት ከኣ ክንረዳዳእ ስለ ዘይንኽእል ንስኻ መንጎ ኣቲኻ ረዳዳእና እብለካ ኣለኹ። ኣነ እውን እኮ ክዓርቀኩም እየ ዝብለካ ዘለኹ። ግን ካባኻ ዘይተጸበኽዎ ኮይኑ እኮ እዩ ገሪሙኒ። ደሓር ከኣስ እዚ እኮ ኮነ ኢልካ ብፍላጥ ዝገበርካዮ ነገር እዩ። ስምዓኒ፣ ጌጋ ካብ ዘይምፍላጥ እዩ ዝብገስ። ኣብቲ መጀመርታ ግዜ ሓሲበ ክውስኖ እንከለኹ፣ ጌጋ ምዃኑ ስለ ዘይተረድኣኒ፣ ከም ቅኑዕ ውሳኔ ሓሲበዮ ስጉምቲ ወሲደ። ሕጂ ግን ንስኻ መንጎና ኣቲኻ ረዳዳእና። እንዲኻ ናይ ዓበይቲ ሓሲብካ ተበጊስካ ከተብቅዕ፣ ስራሕ ቆልዑ ትሰርሕ ዘለኻ መሊስካ ንድሕሪት ትምለስ። ደሓን ሙሴ፣ ካብኡ ምስ ትመሃር ጌጋ እውን ንባዕሉ ዓብዪ ትምህርቲ እዩ። እንቋዕ ጥራሕ ካብ ጌጋኻ ተኣረምካ። ንዮናታን ከኣ ኣዘራሪበዮ ኣለኹ፣ ብሓደ ክንከዶ ኢና። እሞ ተቐቢሎ ድዩ ንስኻ ነዚ ሓሳብ? ኣብኡ እንታይ ምቕባል ኣሎ? ከም ዝቕበል ዶ ጌርኩሞ ኢኹም? ኣታ ሻኩር ዓርከይ፣ ኣብዚ ኩሉ ሓሸውየ ዘእተወና እኮ ሃይለማርያም ባዕሉ እዩ። ኣብቲ መጀመርታ ግዜ ንኣዜባ ናባይ ንኸምጽኣለይ ተሰማሚዕና ከነብቅዕ፣ ንሱ ግን ተገምጢሉ ናብኡ እዩ ገይርዋ። ኣነ ኸኣ ህልኽ ሒዝኒ ኣብ ክንዲ ሸለል ኢለ ዝገድፎ፣ ምስኡ ተሃላሊኽና ነዚ ቆልዓ ኣብ ዘይተደልየ ሓደጋ ኣእቲናዮ። ሕጂ ግን በጃኻ ረዳዮ። ባእ። ንዓና በል። ንኺድ በቃ። ልበይ ከዲኑኒ ኣውያት ውሽጠይ እዝኒ ክትርብሽ ሰብ ዶ የለን ቃንዛይ ዝሰምዕ ኣፍንጫ። ስምዖን ሓወይ፣ ተደጋጋሚ ቴሌፎን ደዊለልካ ምልዓል ምስ ኣበኻኒ፣ ተቐይምካለይ ከም ዘለኻ ተረዲኡኒ። ሕጂ እውን ጋሻ ገዲፈ እየ መጺአካ። ኩሉ ዝበደልኩኻ ነገራት ኣይትሓዘለይ፣ ይቕረ በለለይ ስምዖን ሓወይ። ሃይለማርያም ሓወይ፣ ከምኡ ኣይትበል። ደሓር ከኣ እኮ እዚ እኮ ዓቢ ነገር ኣይኮነን። ነገር ሰብ ከይተርፍ በጨቕ ስለ ዝብለካ ኢኻ ትሓርቕ፣ ትቑጣዕ ወይ ንግዚኡ ሕማቕ ትዛረብ እምበር ካብ ልበይ ተቐይመልካ ኣይኮንኩን። ደሓር ንስኻ ትገብሮ ነገር ከኣ ካብ ልብኻ ከም ዘይምዃኑ፣ ካብ ሰኣን ኣፍልጦ ትዛረቦ ከም ዘለኻ ርድኣኒ። ስለዚ ከምኡ ዓይነት ሓሳብ ኣብ ልብኻ ክትሕዝ የብልካን ሓራይ። ወሲ ስምዖን ሓወይ፣ ተጋግየ። ከመይ ከለኻ? ስራሕ ከመይ ኣሎ? ስራሕ ደሓን እዩ ስምዖን ሓወይ። ከመይ ኢለ ይስእን ሓደ እኳ ዝጭብጥ የዳወይ ዝሰምዕ ደሃየ ሓወየይ ካባና ናባና እንድያ ህይወት ሳልሳይ እኳ ዘይብልና ፈውሲ ማሕላ። እንተኾንካ ርኢኻና ተመሊስካ። ስምኦን፣ እዚ ምሳኻ ዝጸንሐ ሰብ ጽቡቅ ጌርካ ትፈልጦ ዲኻ? መን እዩ? እንታዋይ እዩ? ኣበይ ኢኹም ከ ትፋለጡ? ሃይለማርያም ዶ ፈልጦ? ኣበይ ትፈልጦ ማለት እዩ? ወዲ ገዛውትና፣ መተዓቢትና፣ ኣብ ሓውና ምዃኑ ንፈልጥ። ስምኦን፣ በዚ ኣጋጣሚ እዚ ሓደ ሓቂ ክነግረካ እየ። ብቐዳማይ ኣብ ዝሓለፈ ኣብ ገዛ ሰበይትኻ ሰብኣይ ጸኒሑኒ ኢለካ ነይረ። እወ። ፈቲኻ ክትቅበሎ ጸሊእኻ ዘይክትቅበሎ ኸኣ፣ እዚ ሰብኣይ እዚ ምስ ሰበይትኻ ዝጸንሓኒ ሰብ እዩ። ሃይለማርያም? እወ፣ ሃይለማርያም። ሕጂ ኣረጋጊጽካ ተዛረበኒ። ኣረጋጊጸን ፈረቓን። እዚ ሰብ እዚ ኣነ ጽቡቅ ገይረ ዝፈልጦ። ናይ ከምኡ ዓይነት ልምድታት ዘለዎ፣ ቅድሚ ሕጂ ህይወት ብዙሓት ሰባት ዘበላሸወ ሰብ እዩ። ሰበይትኻ ኸኣ ምስ ሰብዝን ኣብ ከባቢኻን ከም ዘላ ይሕብረካ ኣለኹ። ካብዚ ጉዳይ እዚ ኣነ ተኣልየ ኣለኹ። ጉዳይካ ምስኦም ተረዳዲእኻ ባዕልኻ ፍታሓዮ። ድርብ ቃንዛ ተደጋጋሚ ደጋጊሙ ልበይ ከድኒ ኣውያት ውሽጠይ እዝኒ ክትርብሽ ሰብ ዶ የለን ቃንዛይ ዝሰምዕ ኣፍንጫ ክህረም ዓይኒ እንድዩ ዝነብር። ቻኩር፣ ኣነ ከምዚ ዓይነት ደረጃ ክወድቕ ዝገበረኒ እኮ ምስ እዩ፣ ምስ ኣፍቃሪተይ፣ ምስ ሓወቦይ ኣባኢስንስ፣ እሞ ኸኣ ምስ ሰብ እዚ ክትዓርቀኒ? ዮና ዓርከይ፣ ሙሴ ከም ዘባእሰኩም ደኣ ብኸመይ ኣቢልካ ፈሊጥካ? ኣብቲ መጀመርያ ኣዜብ ባዕላ እውን ደዊላትለይ ነይራ። ኣነ ኣይተቐበልኳን። ደሓር ግን ብቴክስት ጽሒፋ ብምሉእ እቲ ሓቂ ነጊራትኒ። ዮና ዓርከይ፣ ኣይትጋገ። ተረዲኻኒ? ምስ ተበደልካ ኢኻ ሕድገትን ምሕረትን ትላመድ። ኣብ ልዕሌኻ ማዕረ ክንድዚ ዕንወት ንዝፈጠረ ሰብ ሕድገት ክትገብረሉ ከለኻ፣ ንስኻ እውን ብእግዚኣብሔር ትረኽቦ ዓስቢ ልዑል ምዃኑ ፍለጥ። ደሓር ከኣ መብዛሕትኦም ግጉያት ሰባት መሳርሒ ናትና እዮም። ማለት ግጉይ ሰብ እውን ፈትዩ ኣይኮነን ዝጋገ። ድሕሪ ጌጋ ቅኑዕ መገዲ ከም ዘሎ ንኽፈልጥ ግን፣ ተበዳሊ እውን ኣብ ልዕሊኡ ንዝተፈጸመ ነገር ረሲዑ፣ ሕድገትን ምሕረትን ንኽላመድን ክገብርን ናይ ኩላትና ረብሓ እግዚኣብሔር ዝፈጠሮ ነገር እዩ። እንታይ እሞ ይዓብስ? ንሱ ድሕሪ ጌግኡ ቅኑዕ መንገዲ ክኸይድ ንዕኡ ጥራሕ ኢኻ ከተረድኦ ትኽእል። እወ ዮና ዓርኪ፣ ባዕሉ ሓሲቡን ተረዲኡን ዕረቐኒ ስለ ዝበለኒ እየ ክዓርቀኩም ዝብለካ ዘለኹ። ደሓር ከኣ ምስ ሙሴ እሞ ክዓርቀካ፣ ብድሕሪኡ ምስ ሓወቦኻ ከኣ ንዓርቀኩም። ልበይ ከድሚ ኣውያት ውሽጠይ እዝኒ ክትርቢ ሰብ ዶ የለን። ስማዕ እስከ ስኻ፣ ካን ኣኺልካ ኣብ ናይ ሓሶትን ተንኮልን ዓለም ክፋእን ኮለል ክትብል ክትነብር፣ ወረግ መዓስ ኢኻ ሰብ ክትከውን? እንታይ እዩ፣ እንታይ ወሪድካ? ኣየ ንስኻ፣ እዚ ትብሎ ዘለኻ ህይወት ትማሊ ይነብሮ ነይረ፣ ሕጂ ግን ኣብኡ ይነብር የለኹን። ኣምላኽ ይመስገን ካብ ውድቀተይ ተማሂረ ብቕኑዕ መንገዲ እየ ዝጓዓዝ ዘለኹ። ኣይ፣ ህይወት ሰብ ምብልሻውን ምጽያቕንሲ ከም ቅንዕና ሓሲብካዮ? ስምዓኒ፣ ህይወት ፍርቂ ክፋላታ ብጌጋ ዝተመልአት እያ። ምስ ራሄል ጀሚርካዮ ዘለኻ ጉዕዞ ዝኾነ ነገር ምስኣ ምስ ትፍጽም፣ ካብ ናይ ትማሊ ጌጋኻ ናይ ሕጂ ጌጋኻ ክብእስ እዩ። ወረ ግደፈኒ፣ እንታይ ንምባል ኢኻ እዚ ኩሉ? ስምዓኒ ሃይለማርያም፣ ራሄል ሰይቲ ስምኦን እያ። እንታይ? ራሄል ሰይቲ እቲ ምሳኻ ዝጸንሐ ስምኦን እያ እብለካ ኣለኹ። ነዚ እንዳፈለጥካ ምስኣ ዝኾነ ነገር ምስ ትፍጽም ከኣ፣ እዚ ሕጂ እንዳፈለጥካ ትስንዶ ዘለኻ ሕማቕ ተግባር እንከለኻን ድሕሪ ምህላውካን ምሉእ መዋእልካ ከሳቕየካ ምዃኑ ፍለጥ። ብርግጽ ኣነ ኣብ ልዕሌኻ ኣበሳ ኣለኒ። ኣበሳይ ዝሓከላ ከኣ እዛ ወረቐት እዚኣ እንካ። ደሓር ግዜ እንተ ኣብ ገዛኻ እንተ ኣብ ካልእ ቦታ ከድካ ተረጋጊእካ ርኣያ። ኣይ ሃይለማርያም፣ እዛ ሂበካ ዘለኹ ጽሕፍቲ ሓደ ንግዜኡ ዝተኸወለካ ምስጢር ድሒርካ ትፈልጦ ስለ ዘሎ ከፍልጠካ ኢለ እየ። ንሱ ኸኣ እንታይ እዩ? ኣብ ዝሓለፈ ግዜ ዮናታን ወዲ ሓውኻ ምስ ወድኻ ከም ዘባእሰካ ኣነ ባዕለይ ነጊረካ ነይረ። ዮናታን ግን ካብዚ ኩሉ ነገራት ነጻ ሰብ እዩ። ነዚ ምስ ሰማዕካ ዝስምዓካ ስምዒታት ርድኣኒ እዩ። ሕጂ ግን ንዮናታን ወዲ ሓውኻ ረኺብካ ይቕሬታ ክትሓቶ በዚ ኣጋጣሚ እዚ እነግረካ ኣለኹ። እንተ እዚ ምስ ራሄል ጀሚርካዮ ዘለኻ ጉዕዞ ግን ሓደራ፣ ዝኾነ ነገር ከይገበርካ ንስምኦን ሰበይቱ ምለሰሉ። ራሄል ሰበይቲ ስምኦን እያ። ቻው። ሰብ ዶ የለን ቃንዛይ ዝሰምዕ፣ ኣፍንጫ ዝህረም፣ ዓይኒ እንድዩ ዝነብር፣ ስጋ ተወደቐ ሓመድ ሒዙ ትስእ፣ ዓለም ኮ ከንቱ እያ፣ ህይወት ድማ ባዶ። ኣነ ዝስከሞ ሓወይ ምስ ዘይከብዶ። ላላላላላላላ። ላላላ። ኦሆሆ። የእዳወይ ዘርጊሐ የማነ ጸጋመይ፣ ከመይ ኢለ ይስእን ሓደ እኳ ሄሎ ስምኦን። ኣታ ስምኦን ስምዓኒ በጃኻ። ስምዓኒ በጃኻ ስምኦን ሓወይ። ኩሉ ዝገበርክዎ ርድኣኒ ኣሎ። ሕጂ ግን ቁሩብ ተጸበየኒ። ንራሄል ሒዘያ ክመጽእ እየ። በጃኻ ስምኦን ሓወይ። እሺ፣ በቃ ሕራይ። ቻው። ኣውያት ውሽጠይ እዝኒ ክትርቢ። ራሄል፣ ሎሚ ሓደ ሓቂ ክነግረኪ። ኩሉ ሓቂ። ስምኦን ዓርከይን መተዓቢተይን። ስምኦን ኣቦኡን ኣዲኡን ምስ ሞቱ፣ እንዳ ኣቦይ ሓጂ ዝበሃሉ ስድራ እዮም ከም ወለዲ ኮይኖም የዕብዮሞ። ብኸምኡ ድማ እዩ ስምኦን ብሞስሊም ዝፍለጥ። እምበር ስምኦን ሞስሊም ኣይኮነን፣ ክርስትና እዩ ተዋህዶ። እንታይ? ኣነ ኣምነካኒ። ሕጂ ኣምላኽ ገለ ተስምዓኒ ኢኻ ሎማዓንቲ። ሕልሚ ድዩ ጋህዲ? ናይ ብሓቂ ዲኻ? እሞ ሕጂ ንስምኦነይ ክንረኽቦ ንኽእል? ብትኽክል። ሒዘያ ክመጽእ እየ እኮ ኢለዮ። ክንረኽቦ ንኽእል ኢና፣ ጸገም የብሉን። ኣታ ናሆይ ልበይ እኮ እዩ ጠፊኡኒ። ጽንሕ እሞ ኤረይ፣ ኣነ ክገድፎ እንድዒ በቃ፣ ኣነ በጃኻ። ዝጭብጥ የዳወይ ዝሰምዕ ደሃየ ሓወየይ ካባና ናባና እንድያ ህይወት ሳልሳይ እኳ ዘይብልና ፈውሲ ማሕላ ራህዋይ ራህዋኻ ክኸውን ጸበባይ ንዓን ማቐላ። ባዕሉ ደኣ ግለጸልና ይሃበና እምበር ልቢ ካባና ናባና እንድዩ እቲ ሓጢኣት ወይ ጽድቂ። ድርብ ቃንዛ ተደጋጋሚ ደጋጊሙ ልበይ ከድኒ ኣፍንጫ ዝህረም ዓይኒ እንድዩ ዝነብር ስጋ ተወደቐይ ሓመድ ሒዙ ትስእ ዓለም ኮ ከንቱ እያ ህይወት ድማ ባዶ ኣነ ዝስከሞ ሓወይ ምስ ዘይከብዶ ላላላላላላላ ላላላ ኦሆሆ የእዳወይ ዘርጊሐ የማነ ጸጋመይ ከመይ ኢለ ይስእን ሓደ እኳ ዝጭብጥ የዳወይ ዝሰምዕ ዳ መለይ ፒክቸርስ።